ሃኒባል ይበሃል። ኣብ ሆላንድ ዝነብር፣ ዕድመይ ኣብ ክሊ 20ታት ዝርከብ መንእሰይ እየ። ኣብዚ ዓዲ ብዘይካ እዚ ሕጂ ቅሳነት ከሊኡኒ ዘሎ፣ ምኽሪ ደልየሉ ዘለኹ ነገር እንተዘይኮይኑ፣ ኣምላኽ ይመስገን እንጀራይን ጥዕናይን ምሉእ፣ ሰሪሐ ዝኣቱ ቅልል ዝበለን ሕጉስ ህይወት ዝመርሕ መንእሰይ እየ። ኣብዚ ዓዲ ናይ ስደት መሓዛይን ሓፍተይን ዝኾነት መሻርኽቲ ህይወተይ ኣደ ደቀይ ክትኮነኒ ኢለ ዝሓረኽዋ ዝፈትዋን ዘፍቅራን ኣፍቃሪት ነይራትኒ። ንኸባቢ ሓደ ዓመትን ገለን ዝኸውን እውን ብፍቕርን ስኒትን ሓልዮትን ምክብባርን ዝተሰነየ ደስ ዘብል ናይ ፍቕሪ ግዜ የሕሊፍና ኢና። ከምኡ እውን ኣፍቃሪተይ ኣነ እየ በኹሪ ኣፍቃሪኣ። ኩሉ ነገራ ድንግል ልባን ንጽህናኣን ንዓ እያ ኣረኪባትኒ። ኣብ ፍቕሪ ግን ጀማሪት ኣይትመስልን፣ ብዕድመ እውን ንእሽቶ እያ። ግን ጸወታ ፍቕሪ ትፈልጥ ወሓለ ፈቃር ሄዋን እያ። ከም ተፍቅረኒ ክትገልጸለይ ትጥቀመሎም ዝነበረት ውሕሉላት ንኽትሰምዖ እውን ባህታ ዝፈጥሩልካ ቃላት፣ ከምዚ ብንፉዕ ደራሳይ ዝተቓመሙ ዝተኸሸኑን እዮም ዝመስሉ። ፍቕርና ንኽዓቢ እውን ልዕሊ እያ ትግደሰሉን ትሕልዎን ዝነበረት። ኣነ እውን የፍቅራን ይግደሰላን እየ፣ ግን ልዕሊ እቲ ኣነ ዝግደሰላ ንሳ ትግደሰለይ፣ ልዕሊ እቲ ኣነ ዝሓመላ ንሳ ትሓመለይ ይበዝሕ ነይሩ። ከም ገለ ኢለ ከይረኸብክዋ እንተ ውዒለ ብጣዕሚ እያ ትሻቐልን ትኹርን ዝነበረት። ንፍቕርና ዝገልጹ ህያባት እናገዘአት ንዓይ ጽቡቕ ዝበለቶ ከሐጉሰኒ እውን ይኽእል ኢላ ዝገመተቶ ነገር ካብ ምግዛእ ድሕር ኣይትብልን ነይራ። ከም ሰብ ኣብ ፍቕርና ፈተናታት እውን ይገጥመና እኮ እንተነበረ፣ ንሳ ግን ንፍቕርና ንዓይን ክትብል ብዙሕ መስዋእቲ ትኸፍል ነይራ እያ። ኣነ እውን ብወገነይ ከምኡ። ብዝያዳ ግን ንሳ ጓል ኣንስተይቲ ክሳብ ዝኾነት እቲ ፈተናታት ኣብኣ ይዘጥጥ ነይሩ። ኣብ ከምዚ ምዉቕ ፍቕሪ እንከለና፣ ኣነ እውን ብፍቕራ ጽቡቕ ገይረ ምስ ተቐየድኩ ግን ኣፍቃሪተይ ኣብ ውሽጠይ ዘይነበረ ሓሲበዮ ዘይፈልጥ ከም ዘይተፍቅረኒ እያ ነጊራትኒ። ኣነ ምስኣ ተመርዕየ ምዉቕ ሓዳር መስሪተ፣ ፍረይን ፍሪኣን ተዋሲቡ ንምስለይን ምስላን ዝመስሉ ጽቡቓት ቆልዑ ክንወልድ የቋምት ነይረ እምበር፣ ኣብዚ ነብትን ከይበጻሕና ፍቕርና ከብቅዕ ፈጺመ ይግምት ኣይነበርኩን። ስለ ዝኾንኩ ኸኣ ምስ ኣርድአትኒ ብጣዕሚ እየ ሰንቢደን ተጎዲአን። እዚ ኩሉ ንፍቕርና ልዕለይ ትሕልዎን ልዕለይ ትከናኸኖን ነይራ። ሃንደበት ከምዚ ምስ በለትኒ ንደቓይቕ ዝኣክል እውን ኣየጥፍኤ ነይረ። ንኽልተ ወርሒ ዝኣክል እውን ዘጉደልኩላ ነገር እንተሎ፣ ዝበደልክዎ ነገር እንተሎ ይቕረ እናሓተትኩ ብዘይ ዕረፍቲ ለሚነያ እየ። ንሳ ግን ኣቕቢጻትኒ። ወላ ሓንቲ ፍቕሪ ዘይብለይ ከመይ ገይረ ምሳኻ ክቕጽል? ዘፍቅረካ እዩ መሲሉኒ ነይሩ እምበር፣ ምሳኻ ሃነይነታ ጥራይ እዩ ነይሩኒ ብምባል እያ መሊሳትለይ። ሕጂ ግን ተስፋ ቆሪጸ። ክውስን ክቐብጻ እንተደለኹ እውን ዓቐብ ኮይኑኒ። ኣብዚ ሕጂ እዋን ከም ሓፍተይ ኮይና ኣብ ጎነይ ክትከውን ትልምነኒ ኣላ። ኣነ ግን ከም ሓፍተይ ክትከውን ውሽጠይ ፈጺሙ ኣይተቐበሎን። እንታይ ከም ዝውስን ጠፊእኒ። ፍቕረይ ኣብ ንቡር ክምለስ ዶ ክጽዕር፣ ወላስ ከም ሓፍተይ ተቐቢለ ክቕጽል ትብሉ? ፍቕርኻ ናብ ንቡር ምለሶ እንተኾይኑ ምኽርኹም ብኸመይ መንገዲ? ሓሳባትኩም ሃቡኒ። ንትህቡኒ ሓሳባትን ምኽርን ኣቐዲመ ከመስግነኩም እፈቱ። ተጸባዪ ምኽርኹምን ሓሳባትኩምን ሓውኹም ሃኒባል ካብ ሆላንድ። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ሎሚ እውን ከም ልሙድ ሓደ ካብ ወትሩ ተኸታታሊ መደባት መሆሳር ሓውና ሃኒባል ከምዚ ክትሰምዕዎ ዝጸናሕኩም ምኽሪ ደልዩ ዛንትኡ የዕልልኒ። ኣነ ኸኣ ካብቲ ዘዕለለኒ ነዊሕ ፍቕራዊ ዛንትኡ ጽሙቕ ኣቢለ እየ ናባኹም ኣቕሪበ ዘለኹ እሞ፣ ተገዲስኩም ምኽርኹምን ሓሳባትኩምን ክተካፍልዎ ብትሕትና ይምሕጸነኩም። ምሳኹም ዝጸናሕኩ ሓሚየ እየ። ክሳብ መወዳእታ ቪድዮ ምሳይ ሓቢርኩም ስለ ዝጸናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም፣ ሰላም።